ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ 20 ጉንበት ፍርቂ መዓልትን ፍርቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ፍለም። መራሕቲ ሃገራትን መንግስታትን ብምኽንያት በዓል ናጽነት ናይ ዮሃና መልእኽቲ ሰዲዶም። ብምኽንያት በዓል ናጽነት ትማሊ ኣብ ቀንዲ ጎደናታት ኣስመራ ባህላዊ ካርኒቫል ቀሪቡ። ኣብ ጋሽ ባርካ ኣብ ጽላት ሕርሻ ርሒብ ናይ ወፍሪ ዕድላት ተፈጢሩ ከም ዘሎ ተሓቢሩ። ቻይናን ሩስያን ዝምድነአን ንምድንፋዕ ዝሕግዝ ልዕሊ 40 ስምምዓት ከቲመን። ፈረንሳ ኒውክለሳዊ ኣጽዋር ንምስፋሕ ተካይዶ ዘላ ምንቅስቓሳት መልሰ ግብሪ ከም ዝወሃቦ ሩስያ ኣጠንቂቓ። ሰራዊት ናይጄርያን ኣሜሪካን ብዘካየድዎ ሓባራዊ ስርሒት 175 ሽበራውያን ከም ዝቐተሉ ሓቢሮም። ዝርዝር ዜና። ፕረዚደንት ህዝባዊት ሪፓብሊክ ቻይና ሺ ጂንፒንግን ፕረዚደንት ሪፓብሊክ ቱርኪ ረሲፕ ጠይብ ኤርዶጋንን ብምኽንያት መበል 35 ዓመት ጽምብል ናጽነት ኤርትራ ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ኣብቲ ብስም ህዝብታቶምን መንግስታቶምን ዝሰደድዎ መልእኽቲ፣ እቶም መራሕቲ ንፕረዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። ፕረዚደንት ሺ ጂንፒንግ ኣብ መልእኽቱ፣ ኣብ ሓድሕድ ምክብባርን ምድግጋፍን ዝተሰረተ ታሪኻውን ሕውነታውን ዝምድና ኤርትራን ቻይናን ብምጥቃስ፣ ኣብ ዝሓለፈ 35 ዓመታት ህዝቢ ኤርትራ ኣብ መንፈስ ሓራ መስመርን ርእሰ ምርኮሳን ጸኒዑ፣ ኣብ ህንጸትን ልምዓትን ሃገሩ ዝተኸተሎ መስመርን ዘመዝገቦ ዓወትን ክብሪ ዝግብኦ ምዃኑ ብምጥቃስ፣ ኣብ መጻኢ ንዝትግበር መደባት ዓወትን ኣሳልጦን ተመንዩ። ፕረዚደንት ረሲፕ ጠይብ ኤርዶጋን ብወገኑ፣ ክልተኣውን ብዙሓውን ምትሕግጋዝ ኣብ መንጎ ኤርትራን ቱርክን ኣብ መጻኢ ንክልቲኡ ህዝብታት ብዘርብሕ ኣብ ዝተፈላለየ መዳያት ብዝበለጸ ከም ዝሰፍሕን ከም ዝድልድልን ጽኑዕ እምነት ከም ዘለዎ ገሊጹ። ብምኽንያት መበል 35 ዓመት ጽምብል ናጽነት፣ ትማሊ 19 ጉንበት ኣብ ሰዓታት ድሕሪ ቀትሪ ኣብ ቀንዲ ጎደናታት ከተማ ኣስመራ ምዕሩግ ባህላዊ ካርኒቫል ቀሪቡ። እዚ ብምትሕብባር ኮሚሽን ባህልን ስፖርትን ምምሕዳር ዞባ ማእከልን ተወዲቡ ብተሳትፎ 13 ንኡስ ዞባታት ዝተኻየደ መደብ፣ ባህላዊ ኣልባሳትን ትልሂትን ትሽዓቲኤን ብሄራት ኤርትራ ዘንጸባርቕ ኮይኑ፣ ካብ ጎደና ሰማእታት ተበጊሱ ብጎደና ሓርነት ኣቢሉ ኣብ ሜዳ ባሕቲ መስከረም እዩ ተዛዚሙ። ኣብ ሜዳ ባሕቲ መስከረም ኣብ ዝተኻየደ ብስነ ጥበባውን ባህላውን መደባት ዝተሰነየ ስነ ስርዓት፣ ዋና ዳይሬክተር ክፍሊ ባህልን ስፖርትን ዞባ ማእከል ኣቶ ኣስመሮም ጸጋብርሃን ኣብ ዘስምዖ ቃል፣ ብሓርበኛዊ ተጋድሎናን ብክቡር መስዋእትናን ዝረኸብናያ ናጽነት፣ ወላ እኳ ብፍቕዲ 35 ዓመታት እንተገበረት፣ እቲ ንስላኣ ዝተኻየደ መሪር ገድልን ዝተኸፍለ መስዋእትን ግን ናይ ትማሊ ዘይርሳዕ ታሪኻዊ ፍጻሜ ከም ዝኾነ ኣብሪሁ። ህዝቢ ዞባ ማእከል በዓል ናጽነቱ ብኽብ ዝበለ ድምቀት ንምብዓል ዘድሊ ምድላዋት ክገብር ምጽንሑ ዝሓበረ ኣቶ ኣስመሮም፣ ብተሳትፎ ልዕሊ 13,000 ህዝብን ኣስታት 2,000 መንእሰያትን ዝቐረበ ምርኢት ባህላዊ ካርኒቫል ናይዚ መርኣያ ከም ዝኾነ ሓቢሩ። ኣብቲ ብትልሂት ዝተሰነየ ባህላዊ ምርኢት፣ ገዳይምን መንእሰያትን ስነ ጥበባውያን ዘቕርብዎ ሓድሽን ድግማን ደርፍታት እውን ቀሪቡ። መደባት ናጽነት ኣብ ዞባ ጋሽ ባርካ ካብ 17 ጉንበት፣ ኣብ ዞባ ደቡብ ድማ ካብ 15 ጉንበት ጀሚሩ ብጽቡቕ ይሰላሰል ኣሎ። ወከልቲ ኤርና ቀዳዊ ተወልደን ፊልሞን ትካቦን ዝለኣኽዎ ትሕዝቶ ኣብ ሓደ ጸብጻብ ተወሃሂዱ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ዞባ ጋሽ ባርካ ጽንዓትና ዋሕስና ብዝብል ቴማ ዝተቓነየ ሰፊሕ ምድላዋት ዝተገብረሉ መደባት ናጽነት ካብ ምምሕዳር ከባቢ ክሳብ ዞባ ብጽቡቕ ይሰላሰል ከም ዘሎ ኣቦ ወንበር ሽማግለ በዓላት እቲ ዞባ ኣቶ እድሪስ ሳልሕ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ እድሪስ ንተምሃሮን መንእሰያትን ማእከል ዝገበረ መደባት ምሽላም ጎደናታት፣ ባህላዊ መሰናድኦታትን ሰልፊ ሰራዊትን ከም ዘጠቓልል ብምጥቃስ ድሮ ካብ 17 ግንቦት ጀሚሩ ይካየድ ከም ዘሎ ኣብሪሆም። ኣብ 14 ንኡስ ዞባታት ዝተኻየደ ባህላዊ ውድድር ምምሕዳራት ከባቢ፣ ቅነ ተምሃሮን መንእሰያትን፣ ስፖርታዊ ውድድራት፣ መደባት ላዛ ቆልዑ፣ ከምኡውን ብፍሉይ ኣብ ባረንቱ ዝተኣንገደ ቅድድም ኣፍራስ ኣካል ናይቲ ቅንያት ናጽነት ንምድማቕ ዝተዳለወ መደባት እዩ። ነበርቲ ኣብ ዝሃብዎ ርእይቶ፣ ቅንያት ናጽነት ጻማ ክቡር ዋጋ ስለ ዝኾነ፣ ንምድማቑ ኩሉ ካብኣቶም ዝሕተት ከም ዘማልኡ ብምርግጋጽ፣ ንተሳትፎ ኮምን ኣካላት መንግስትን ሞጒሶም። ወግዓዊ ጽምብል መበል 35 ዓመት ናጽነት ኤርትራ ብደረጃ ዞባ ጋሽ ባርካ ዝመጽእ ሓሙስ 21 ግንቦት ኣብ ከተማ ባረንቱ ክካየድ ምዃኑ ካብ ኣወሃሃዲ ሽማግለ በዓላት ዝተረኽበ ሓበሬታ የመልክት። እዚ ከምዚ ኢሉ እንከሎ፣ መደባት ጽምብል ናጽነት ኣብ ዞባ ደቡብ ካብ 15 ጉንበት ጀሚሩ ብድሙቕ ኣገባብ ይካየድ ከም ዘሎ ኣቦ ወንበር ኣወሃሃዲ ሽማግለ በዓላት ኣቶ ኣብርሃም ዮሃንስ ሓቢሩ። ቅንያት ናጽነት ንምምዕራግ 12 ንኡስ ዞባታት ዝሳተፍዎ ውድድራት ሓፈሻዊ ፍልጠትን ቅጽበታዊ ግጥምን፣ ምርኢት ጎደና፣ ምርኢት ሰውራውን ሰነዳውን ፊልምታት፣ ውድድር ቅብኣ፣ ባህላዊ ንጥፈታት ቆልዑን ተምሃሮን፣ ኮማዊ ዳሳት፣ ከምኡውን ህዝባዊ ጓይላ ዘጠቓልል መሰናድኦታት በብዕለቱ ይቐርብ ከም ዘሎ ብምጥቃስ፣ ምምሕዳራትን ወነንቲ ትካላትን ከተማታቶም ንምምዕራግ ንዘካይድዎ ዘለዉ ንጥፈታት ሞጒሱ። ኣቶ ኣብርሃም ኣስዒቡ፣ ብ22 ጉንበት ብደረጃ ዞባ ኣብ ስታድዩም መንደፈራ ኣብ ዝካየድ ወግዓዊ ጽምብል፣ ልዕሊ 250 መንእሰያት ዝሳተፍዎ ስነ ጥበባዊ መደባት፣ ድራማን ትልሂትን፣ ከምኡውን ኣብ ሃገረ ቻይና ዝሰልጠኑ ኣባላት ሰርከስ ንኡስ ዞባ ማይምነን ሰንዓፈን ምርኢት ከቕርቡ ምዃኖም ሓቢሩ። ኣብ ዞባ ጋሽ ባርካ ጽላት ሕርሻ ብዓይነትን መጠንን ስለ ዝተመሓየሸ፣ ኣብቲ ጽላት ርሒብ ናይ ወፍሪ ዕድላት ከም ተፈጥረ ተሓቢሩ። ንጸብጻብ ወኪል ኤርና ቅዳው ተወልደ ሚካኤል ሓድጉ ከቕርቦ እዩ። ኣብ ዞባ ጋሽ ባርካ ምቹእ ናይ ስራሕን ወፍርን ባይታ ብምፍጣሩ፣ ጽላት ሕርሻ ብዓይነትን ስፍሓትን ከም እተመሓየሸ ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ሓቢሩ። እቲ ዞባ ንሕርሻን መጓሰን ዝኸውን ሰፊሕ መሬት እኳ እንተለዎ፣ ቅድሚ ናጽነት ዜጋታት ረጊኦም ዘልምዕሉ ባይታ ስለ ዘይነበረ፣ ስፍሓት ብክረምታዊ ሕርሻ ዝለምዕ መሬት ክሳብ ጽባሕ ናጽነት 66,000 ሄክታር ጥራይ ምንባሩ፣ ድሕሪ ናጽነት ግና ቁጽሪ ናይቶም ኣብ ሕርሻ ዝዋፈሩ ዜጋታት ብምውሳኹን፣ መንግስቲ ንሕርሻዊ ልምዓት ቀዳምነት ብምሃቡን፣ ስፍሓት ዝሕረስ መሬት ናብ 290,000 ሄክታር፣ ስፍሓት መስኖኣዊ ሕርሻ ድማ ካብ 1,116 ሄክታር ናብ ልዕሊ 13,000 ሄክታር ክብ ከም ዝበለ ኣረዲኡ። ኣብ መጀመርያ ተስዓታት ግዜ ናጽነት 60,000 ሄክታር ጥራሕ ብዝራእቲ ዝለምዕ ዝነበረ። ድሕሪ ናጽነት ግን እንዳወሰኸ ከይዱ። እቲ ቀንዲ ምኽንያት ከኣ ርግኣት መጺኡ፣ ህዝቢ ቀሲኑ ክሓርስ ጀሚሩ። ሕጂ ካብዚ 60,000 ሄክታር ኣብዚ እዋን እዚ ክሳብ 290,000 ሄክታር በጺሑ ኣሎ። እዚ ቀንዲ ናይዚ ከኣ ካብ ስደት ዝተመልሱ ነይሮም፣ ነዚኦም ናይ ሕርሻ መሬት እንዳተዋህበ፣ ከምኡ እውን ኣውፈርቲ ብዓቕሞም መሬት ናይ ምልማዕ ዕድል ተዋሂቦም። ስለዚ ስፍሓት እንዳወሰኸ እንዳወሰኸ ይኸይዱ። ከምኡ እውን ካልእ ብርትዓዊ ዋጋ ኣብ መጨረሻ ሰዓታት መንግስቲ ብርክት ዝበለ ትራክተራት ብልቓሕ መልክዕ ንሓረስቶት ሂቡ ነይሩ። እዚ ኩሉ ተደማሚሩ እቲ ናይ ስፍሓት እንዳወሰኸ መጺኡ ማለት እዩ። መንግስቲ ኤርትራ ኣብ ጽላት ሕርሻ ዝተኸተሎ ፖሊስን ዝገበሮ ወፍርን ንስፍሓት ዝሕረስ መሬት፣ ንኣገባብን ዓይነትን ማሕረስ፣ ንሜላታት መኻዕበቲ እቶትን ቀረብ ዘመናዊ ናውቲ ሕርሻን ስለ ዘመሓየሾ፣ መጠን ሕርሻዊ እቶት ካብ ሄክታር ክሳብ 85 ኩንታል በጺሑ ምህላው ዝሓበረ ኣቶ ኣቡበከር፣ ምህርቲ ኣሕምልትን ፍረታትን እውን ብዓይነትን መጠንን ከም ዝወሰኸ ሓቢሩ። ኣብ መዳይ ሃብቲ እንስሳ ንዝተመዝገበ ዕቤት ኣመልኪቱ ድማ፣ ኣብቲ 44 ሚእታዊት ካብ ጠቕላላ ቁጽሪ ጥሪት ሃገርና ዘእንግድ ዞባ፣ ልዕሊ 3.7 ሚልዮን ሄክታር መጋጫ፣ ልዕሊ 4.8 ሚልዮን ሜትሮ ክቦ ዝሕዛ 165 ንጥሪት ዘገልግላ ርሃታት፣ ከምኡ እውን ንሰብ፣ ንጥሪትን ንመጠነ ንኡስ መስኖኣዊ ሕርሻን ዘገልግላ ብጠቕላላ ኣስታት 7.5 ሚልዮን ሜትሮ ኩቦ ዝሕዛ 22 ንኣሽቱን 12 ማእከሎትን ዲጋታት ተሃኒጸን መስተርሆ ከም ዝፈጠራ ገሊጾም። ሰፍሕ ዝበለ መጋጫታት እዩ ዘለና ኣብዚ ጋሽ ባርካ። ካብ 3.7 ሚልዮን ሄክታር ዝግመት ናይ መጋጫ ኣሎ። ኣብዚ ግን ክፈልጣ ዘለና ከባቢ 44 ሚእታዊት ጥሪት ናይ ሃገርና ካብ ኩለን ዞባታት ካብ ለካቲት ክሳብ ሰነ ኣብዚአን ዝመጻ። ስለዚ እዚ መጋጫታት ብዝያዳ ንጥቀምሉ ማለት እዩ። ብሉጻት ዝኾነ ዓሌት ናይ ሳዕሪ ብምዝራእ እቲ መጋጫታት ከም ዝህብትም ተገይሩ፣ ምስኡ ከዓ እዚ ናይ ምህናፅ ጥሪት ዓይኒ ማያት ማለት እዩ፣ ራህያታት በሎ ንኣሽቱን ማእከሎትን ዲጋታት ከም ዝስርሓ ተገይሩ። ቀደም ማይ ንምርካብ ከባቢ 10 ኪሎ፣ 7 ኪሎ ሜትር እየን ዝጓዓዛ ዝነበራ። ሕጂ ግን ብርክት ዝበላ ራህያታት ተሰሪሐን፣ ከባቢ 22 ራህያታትን 13 ዓበይቲ ድሪላት፣ እዚ መጀመርያ ናጽነት ኣብ 95፣ 96 ተሰሪሐን። ሕጂ እዘን ራህያታትን፣ እዘን ራህያታት 65 ከባቢ 4.8 ሚልዮን ሜትር ኪዩብ ናይ ምሓዝ ዓቕሚ ኣለወን። ጥዕና እንስሳታት ንምውሓስ ብዝተኻየደ ጻዕሪ እውን ቁጽሪ ትካላት ጥዕና እንስሳ ካብ 3 ናብ 36፣ ቁጽሪ ሓካይም እንስሳ ድማ ካብ 15 ናብ 60 ክብ ብምባሉ፣ ብጠቕላላ ኣስታት 17,600,000 ጥሪት ሕክምናዊ ኣገልግሎት ክረኽባ ከለዋ፣ ኣስታት 24 ሚልዮን ከም ተኸትባ ኣቶ ኣቡበከር ኣነጺሮም። ሃገራዊ ምክልኻል ዑረት ምስ ጨንፈር ሚኒስትሪ ጥዕና ዞባ ደቡብ ብምውህሃድ ኣብ ንኡስ ዞባ ማይ ምነ ንልዕሊ 1000 ዜጋታት ነጻ ኣገልግሎት ሕክምና ዓይኒ ሂቦም። ኣብዚ ብመልክዕ ወፍሪ ዝተሰላሰለ መደብ ናይ ሓበላ፣ ቅርኒብ ዓይንን ዓጽሚ ዓይንን ጸገማት ከም ዘለዎም ዝተለለዩ 152 ዜጋታት መጥባሕቲ ከም ተገብረሎም ኣብ መወከሲ ሆስፒታል ዞባ ደቡብ ክኢላ ሓኪም ዓይኒ ዶክተር መኮንን ኣብርሃለይ ሓቢሩ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ኣስመሮም ኣስገዶም ብወገኑ፣ ካብቶም ሓፈሻዊ ምርመራ ዝገበሩ ወገናት 83 ናይ ሓበላ፣ 35 ናይ ዓጽሚ ዓይኒ፣ 10 ናይ ቅርኒብ ዓይኒ፣ 24 ድማ ናይ ካልእ ጸገማት ዓይኒ መጥባሕቲ ከም ተገብረሎም ኣፍሊጡ። ብዘይካዚ ብኣማኢት ንዝቖጸሩ ወገናት መድሃኒትን መነጽር ዓይንን ከም ተዋህቦም ዝሓበረ ነርስ ኣስመሮም፣ ዓይኒ ተነቃፊት ህዋስ ብምዃና ብክንክንን ጽሬትን ክትተሓዝ፣ ብሰብ ሞያ ጥዕና ዝተኣዘዘ መድሃኒት ድማ ብግቡእ ክውሰድ ምዒዱ። ኣብ መወዳእታ፣ እቲ መደብ ዕዉት ንክኸውን ኣበርክቶ ንዝገበሩ ኣመሓደርቲ ከባብን ካልኦት ኣካላትን ድሕሪ ምምስጋን፣ ከምዚ ዓይነት መደብ ቀጻልነት ክህልዎ ተላብዮም። መጥባሕቲ ዝተገብረሎም ዜጋታት ብወገኖም፣ ሚኒስትሪ ጥዕና ናብ ርሑቕ ከባቢታት ኣተኩሮ ብምግባር፣ ነቲ ኣገልግሎት ብቐረባ ዝረኽብሉ ኩነታት ምፍጣሩ ኣመስጊኖም። ኣብ ዞባ ደቡባዊ ቀይሕ ባሕሪ ኣብ ዝሓለፈ ናይ ናጽነት ዓመታት ኣብ ማሕበራዊ ኣገልግሎት፣ ትሕተ ቅርጽን ካልእ ጽላታትን ዝተገብረ ወፍሪ ኣብ ህይወት ነበርቲ ዓቢ ውጽኢት ከም ዘምጸ ዋና ዳይሬክተር ክፍሊ ህንጻዊ ልምዓት ኣቶ ተስፋማርያም ዮሃንስ ሓቢሩ። ቁጽሪ ኣብያተ ትምህርቲ ካብ 6 ናብ 48 ክብ ከም ዝበለ፣ ኣብ ጢዖን ኣፋምቦን ድማ ክልተ ናይ ማእከላይን ካልኣይን ደረጃ ሕድርቲ ኣብያተ ትምህርቲ ከም ተሰርሓ ብምጥቃስ፣ እዚ ኣብ ዕቤት ተሳታፍነት ዜጋታት ኣብ መኣዲ ትምህርቲ ጽልዋ ከም ዝፈጠረ ኣብሪሁ። ንኣገልግሎት ጥዕና ኣመልኪቱ ኣቶ ተስፋማርያም፣ ቅድሚ ናጽነት ሓንቲ ሆስፒታል ኣብ ዓሰብ ጥራይ ከም ዝነበረት ብምዝካር፣ ኣብዚ እዋን እዚ ኮማዊ ሆስፒታላት ኣብ ጢዖን ዕድን፣ ትሽዓተ መደበራት ጥዕና ምምሕዳራት ከባቢ፣ ሓንቲ ማእከል ጥዕና ኣብ ዓሰብ፣ ከምኡውን ዞባዊ መወከሲ ሆስፒታል ድሕቱም ዝርከቦ ብድምር 16 ትካላት ጥዕና ከም ተዋደደ ኣብሪሁ። ብዛዕባ ቀረብ ማይ ኣብ ዝሃቦ ሓበሬታ ድማ፣ ካብ 1991 ክሳብ 1995 ኣብ መላእ ዞባ ሰፊሕ መጽናዕትታት ከም ተኻየደን ልዕሊ 115 ዒላታት ከም ተዃዕታን 45 ናይ ኢድ ፖምፓታት ከም ተተኽለ፣ ከምኡውን ልዕሊ 15 ትሕተ ባይታዊ ባስካታት ከም ተሰርሐ ብምግላጽ፣ ተጠቃምነት ቀረብ ጽሩይ ዝስተ ማይ ብኣስታት 60 ሚእታዊት ከም ዝበጽሐ ሓቢሮም። ኣብ መወዳእታ ንሕርሻዊ ትሕተ ቅርጺ ኣመልኪቱ ኣብ ዝሃቦ መብርሂ፣ ምስራሕ መእለዪ ወሓይዝ ጋሕሮን ኢንካዕለን፣ ከምኡውን ህንጸት ካብ 70,000 ክሳብ 300,000 ሜትሮ ኩቦ ዝሕዛ ዲጋታት ኣብ ደባይ ሲማ፣ ኣፋምቦን ሮሞዳን ካብቲ ቀንዲ ከም ዝኾነ ኣብሪሁ። ኣብ ከተማ ከረን ንህጻናት ኣብ ግምት ዘእተወ መደባት ናጽነት ኣብ ምስጋር ክብርታት ዕዙዝ ኣበርክቶ ስለ ዘለዎ ክድፋኣሉ መዘኻኸሪ ቀሪቡ። ብሚኒስትሪ ትምህርቲ ተወዲቡ ብ16 ጉንበት ኣብ ዝተዳለወ ናብ ህጻናት ዝቐንዐ መዘናግዒ መደባት ዝተረኽበ መምሃራን ቅድመ ትምህርቲ ብዝሃብዎ ርእይቶ፣ ተማሃሮ እናተዘናግዑ ንኽመሃሩ በቲ ሓደ፣ ኣብ ንኡስ ዕድሚኦም ትርጉም ናጽነት ንኽሰርጾም ድማ በቲ ካልእ ኣገዳሲ ከም ዝኾነ ገሊጸን። ኣብ ጨንፈር ትምህርቲ ዞባ ዓንሰባ ሓላፊት ኣሃዱ ባህሊ፣ ስፖርትን ጥዕናን መምህር ነጃት ኣልኣሚን ብወገና፣ እቲ መደብ መቐጸልታ ናይቲ ተረከብቲ ሃገር ህጻናት ኩለንትናዊ ዕቤቶም ንምርግጋጽ ዝግበር ዘሎ ንጥፈታት ምዃኑ ብምሕባር፣ ኣብ መጻኢ ክድፋኣሉ ዘኻኺራ። ኣብቲ ስነ ጥበባዊ መደብ ኣብ ከተማ ከረን ኣብ ዝርከባ 33 ትካላት ቅድመ ትምህርቲ ዝመሃሩ ቆልዑ ከም ተሳተፉ ወኪል ኤሪና ሓቢሩ። ኣብ ንኡስ ዞባ ሞልቂ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2024-2025 ብሉጽ ውጽኢት ንዘመዝገቡ 18 ደቂ ኣንስትዮ ዝርከብኦም 63 ተማሃሮ ሽልማት ታንፌዳ ተዓዲሉ። ንዕዉታት ተማሃሮ ዝወሃብ ሽልማት ቅዱስ ቅንኢ ብምፍጣር ብሉጻትን ተወዳደርትን ተማሃሮ ኣብ ምኹስኳስ ኣበርክቶ ይገብር ከም ዘሎ ዝሓበረ ሓላፊ ሃማመተ ኣብቲ ንኡስ ዞባ መንእሰይ ሓይለኣብ ምሕረተኣብ፣ ዕዉታት ተማሃሮ ንዘመዝግቦ ዓወት ብምዕቃብ ንዝበለጸ ውጽኢት ክጽዕሩ ተማሕጺኑ። ኣመሓዳሪ ንኡስ ዞባ ሞልቂ ኣቶ ዘርኣይ በርሀ ብመወዳእታ፣ ተረኺቡ ዘሎ ዓወት ውጽኢት ሓያል ስራሕን ድልዱል ስሉሳዊ ዝምድናን ምዃኑ ብምብራህ፣ ኣብ ሃገራዊ መርመራ 12 ክፍሊ ክድገም ኣዘኻኺሩ። እዚ ከምዚ ኢሉ እንከሎ፣ ካብ 1 ክሳብ 3 ኣዋርሕ ብሞያ ክስልጥኑ ዝጸንሑ 100 መንእሰያት ከም ተመረቑ እውን ወኪል ኤሪና ሓቢሩ። ዝስዕብ ዜና ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ህዝባዊት ሪፓብሊክ ቻይናን ሩስያን ዝምድነን ንምድንፋዕ ዝሕግዝ ልዕሊ 40 ስምምዓት ከም ዝኸተማ ተቓሊሑ። እዚ ስምምዓት እዚ ዝተበጽሐ ኣብ ህዝባዊት ሪፓብሊክ ቻይና ናይ ክልተ መዓልታት ዑደት ዝፍጽም ዘሎ ፕሬዚደንት ቭላድሚር ፑቲን ትማሊ 19 ጉንበት ኣብ ከተማ ቤጂንግ ምስ ፕሬዚደንት ሺ ጂንፒንግ ኣብ ዘካየዶ ዝርርብ እዩ። እቲ ስምምዓት ጽላታት ንግዲ፣ ጸዓት፣ ጸጥታ፣ ምክልኻል፣ ቴክኖሎጂ፣ ጠፈርን ካልእን ከም ዘጠቓልል ተገሊጹ። ከም ኣካል እቲ ስምምዓት፣ ቻይና ንመጠን ካብ ሩስያ ትሽምቶ ባህርያዊ ጋዝን ነዳድን ክብ ከተብሎ ምዃና ክግለጽ ከሎ፣ ንዑ ንምስልሳል ዘገልግል ንመሬት ሳይበርያ ዝስንጥቕ 2600 ኪሎ ሜተር ዝንውሓቱ መስመር ባህርያዊ ጋዝ ክሃንጻ ምዃነን ተፈሊጡ ኣሎ። እቲ መስመር ዓመታዊ 50 ቢልዮን ሜትሮ ኩቦ ባህርያዊ ጋዝ ናብ ቻይና ንምልኣኽ ዘኽእል ምዃኑ እውን ተገሊጹ ኣሎ። ክልቲኦም መራሕቲ ኣብ ዞባውን ዓለማውን ጉዳያት፣ ብቐንዱ ድማ ኣብ ቅልውላው ዞባ ማእከላይ ምብራቕን ዩክሬንን ከም ተዘራረቡ እውን ተሓቢሩ። ፕሬዚደንት ቭላድሚር ፑቲን ሕጂ ንመበል 25 ግዜኡ ኣብ ቻይና ዑደት ይፍጽም ከም ዘሎ ጸብጻባት የረድኡ። ዜና ንምዝዛም ኣርእስታቱ ክደግመልኩም። መራሕቲ ሃገራትን መንግስታትን ብምኽንያት በዓል ናጽነት ናይ ዮሃና መልእኽቲ ሰዲዶም። ብምኽንያት በዓል ናጽነት ትማሊ ኣብ ቀንዲ ጎደናታት ኣስመራ ባህላዊ ካርኒቫል ቀሪቡ። ኣብ ጋሽ ባርካ ኣብ ጽላት ሕርሻ ርሒብ ናይ ወፍሪ ዕድላት ተፈጢሩ ከም ዘሎ ተሓቢሩ። ቻይናን ሩስያን ዝምድነን ንምድንፋዕ ዝሕግዝ ልዕሊ 40 ስምምዓት ከቲመን። ፈረንሳ ኒውክለሳዊ ኣጽዋር ንምስፋሕ ተካይዶ ዘላ ምንቅስቓሳት መልሲ ግብሪ ከም ዝወሃቦ ሩስያ ኣጠንቂቓ። ሰራዊት ናይጄርያን ኣሜሪካን ብዘካየድዎ ሓባራዊ ስርሒት 175 ሽበራውያን ከም ዝቐተሉ ሓቢሮም። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ሰናይ መዓልቲ።